ሰላም ሰላም ክቡራት ተኸታተልቲ ናይ ኣዴና ቻነል፣ ከመይ ቀኒኹም? ኣብ ዘለኹሞ ሰላምን ጥዕናን ክኾነልኩም እንዳተመነኹ፣ ናይ ሎም መዓልቲ ናይ ኣስባይ ለክሲዮን ስባይ ሒዘልኩም መፅእ ኣለኹ ማለት እዩ። ምናልባት ቁሩብ ንውሕ ዝበለ ግዜ ተፊእለኩም ነይረ፣ ይቕሬታ ክብለኩም ይደሊ። ኣጋጣሚ መገሻታት ገለን ስለ ዝነበረኒ እዩ። ብዝኾነ ከም ቀደምና ሕጂ ሰሙናዊ ሓደ ግዜ መደብ ክገብር ክፍትን እየ ማለት እዩ። ስለዚ ናብ ናይ ኣስባይ ለክሲዮን ስባይ ወይ ከዓኒ መበል ካልኣይ ክፋል ናይ ኣስባይ እየ ሒዘልኩም መፅየ ዘለኹ ሎሚ መዓልቲ ከዓ ማለት እዩ። ስለዚ ኣቐዲመ ኣውስካበ ወይ ከዓ ሃውስ ኣውፍካበ ሂበኩም ነይረ፣ ኣውፍካበ ሂበኩም ነይረ ዝሓለፈ ኣብ ለክሲዮን 1። ሕጂ ንዐን ሰሪሕና ናብቲ ዝቕፅል ናይ ለክሲዮን 2 ክንቅፅል ኢና ማለት እዩ። ስለዚ ሰናይ ምክትታል ክኾነልኩም ደጊመ ይምነ። ሃውስ ኣውፍጋበ ነይርና፣ ብዛዕባ ነበንዜትሰ ኢና ብቐዳማይ ተዘራሪብና ነይርና። ብዛዕባ ናይ ነበንዜትሰ እንታይ እንታይ ኢልና ነይርና? ብዛዕባ ቫይ ኢልና ዝበዝሐ ሕቶታትና ነይሩ ማለት እዩ እቲ ግዜ እቲ። ስለዚ ንኣብነት እንታይ ነይራ ሓንቲ? ኤማ meldet sich፣ ያ፣ ኤማ meldet sich für einen Sprachkurs an፣ ኮማ ነጥቢ ነይራ። ክነላግበን ከለና ክልቲአን እታ ቫይል ክትመፅእ እያ ማለት እዩ። ሕጂ እዚ ቫይል ብቕድሚት ክንገብሮ ንኽእል፣ ብድሕሪት ከምዛ ዘላታ እውን ክንገብሮ ንኽእል ኢና። ስለዚ ተቐዲምና ስለ ዝረኣናዮ ብዙሕ ምግላፅ ኣየድልዮን እዩ ማለት እዩ ንሱ። ስለዚ ቫይል እያ። እንተ ደኣ ቫይል ኢልና ኩሉ ግዜ ፖዚሽን 2 እንታይ እዩ ዝመፅእ? እቲ ሱብየክት ማለት እዩ። እያ ንብሎ ዘለና ንመን ኢና? ንኤማ ማለት እዩ። ቫይል እያ ኢታልያኒሽ ለርነን ሞሽተ። ቨርብ ኩሉ ግዜ ኣብ ነበንዜትሰ ኣበይ ይመፅእ? ኣብ መወዳእታ ብቫይል ጌርና እንተ ደኣ ሰሪሕናዮ ማለት እዩ። ስለዚ ቫይል እያ ኢታልያኒሽ ለርነን ሞሽተ። ኩሉ ግዜ ከዓኒ ኣብዚ ሞዳል ቨርብ ሞሽተ ዝብል ሞዳል ቨርብ ንጥቀም ኣለና። ስለዚ እቲ ሞዳል ቨርብ ኢና ኣብ መወዳእታ ነምፅኦ ማለት እዩ። እቲ ኣብ ፖዚሽን 2 ክኸውን ዝግብኦ ንዕኡ መወዳእታ ነምፅኦ ማለት እዩ። ወላ እውን ግምጥል ኣቢልና ብቫይል ክንጅምሮ ንኽእል ኢና እቲ ጋንሰዛትስ ማለት እዩ። ንኣብነት ቫይል ኤማ ኢታልያኒሽ ለርነን ሞሽተ፣ ኮማ፣ meldet እያ። ሽዑ ቨርብ መፅእ፣ meldet እያ ንሱ sich für einen Sprachkurs an ኢልና እውን ክንምልሳ ንኽእል ኢና ማለት እዩ። ካልኣይቲ እንታይ ትብል ነይራ? ራሄል ruft ማርያ an፣ ፑንክት ነይሩ። Sie möchte mit ihr spazieren gehen ዝብል ነይሩ ሕቶ ማለት እዩ። ጅታት ኮነ ራሄል ruft ማርያ an። ሕጂ ንማርያ ደዊላትላ። እንታይ ደልያ? ምስኣ ሽፓሲረን ክትከይድ። ስለዚ ቫይል ዚ፣ ዚ ዝብላ ዘለኹ ንመን እዩ ሕጂ? ንመን? ነታ ትድውል ዘላ። ቫይል ራሄል mit ማርያ spazieren gehen möchte። ስለዚ ሞዳል ቨርብ ኣብ መወዳእታ ይመፅእ ማለት እዩ። ወላ እዚኣ ልክዕ ከም ገምጢለ ከምፅኦ ዝፀናሕኩ ከምኡ ጌርና እውን ገምጢልና ክንሰርሖ ንኽእል ኢና ማለት እዩ። ስለዚ ብዝኾነ ኣብቲ ኮመንት ብዙሕ ፅቡቕ፣ ዳርጋ ዝበዝሐ ፅቡቕ ይምለስ ነይሩ። ብጣዕሚ ደስ ዘብል ነገራት እዩ ማለት እዩ። ንኣሽቱ ንኣሽቱ ጌጋታት ነይረን፣ በዚአን ተኣሪምና ክንብል ከዓ ተስፋ ገብር። መበል ሳልሰይቲ ዝነበረት ሰናይ kann nicht mitkommen። ሰናይ ምሳና ክመፅእ ኣይክእልን እዩ። ቫይል እያ eine Grippe hat። ምክንያቱ ሰዓል ስለ ዘለዎ ክመፅእ ኣይክእልን እዩ። ቫይል እያ eine Grippe hat፣ ቨርብ ኣብ መወዳእታ ነምፅኦ ማለት እዩ። ወላ እውን በቲ ገምጢልና ክንገብራ ንኽእል ኢና ማለት እዩ። ሽግር የብላን። እዚኣ ገምጢለ ኣምፂኣ ኣለኹ ከም ኣብነት ማለት እዩ። ቫይል ሳራ bald eine Prüfung hat። ቫይል ሳራ bald eine Prüfung hat፣ ኮማ፣ lernt sie den ganzen Tag። ሳራ ኣብዚ ሓፂር ግዜ ፈተና ስለ ዘለዋ ሙሉእ መዓልቲ ክትምሃር ትውዕል ትብል ኣለና ማለት እዩ። ትግርኛ ክትርጉማ ከላ። ስለዚ ከምዚ ጌርና ክልተ ዛትስ ኣብ ሓደ ከም ሓደ ዛትስ ጌርና ነበን ኡንድ ሆፕዛትስ ከም ዝበሃሉ ጌርና ክንሰርሕ ንኽእል ማለት እዩ፣ ቅልል ብዝበለ። ስለዚ ቁሩብ ሓጊዘናና ክኾና ተስፋ እንዳገበርኩ ናብ ናይ ሎም መዓልቲ ሕፅር ዝበላ ኮርሳት ወይ ከዓ ሕፅር ዝበላ ዛዕባታተይ ክኸይድ ማለት እዩ። ናይ ሎሚ ብዛዕባ ቨርበን mit ዳቲቭ ኡንድ ኣኩዛቲቭ ኦብጀክት ኢና ክንርኢ። ቨርበን mit ዳቲቭ ኡንድ ኣኩዛቲቭ ኦብጀክት ኣብ ናይ A1 ኮርስና ብዛዕባ እዚ ርኢና ነርና ኢና ማለት እዩ። ሕጂ ኩሉ ግዜ ቨርብ ዳቲቭ ኣኩዛቲቭ እንጥቀመሎም ኣብ ሓደ ዛትስ ኣለዉ ኢልና ርኢናዮም ነርና። ወላ እውን ብዙሕ ኣብነታት ኣምፂና ነርና ማለት እዩ። ስለዚ እንተ ደኣ ጽቡቕ ገይሩ ክርዳእና ኮይኑ፣ እሰን ተዘይተረዲኣና ተመሊስና ናብኣ ክንርእዮ ይግባእ ማለት እዩ። ሎሚ ቁሩብ ዲቴይል ኣብ ናይ A2 እንዳዓበና ንኸይድ ስለ ዘለና ዲቴይል ዝኾነት ቁሩብ ማለት እዩ ካብቲ ዝሓለፈ ቁሩብ ውስኽ ኣቢልና ኢና ክንርኢ ማለት እዩ ሎሚ። ከም ኣብነት Der Ober bringt den Gästen die Getränke። ኦበር ሕጂ እንዳ ነገር ኬላ ማለት እዩ ወይ ከዓ ዌይተር ማለት እዩ ንሕና። ሕጂ der Kellner bringt den Gästen die Getränke እውን ክብሎ ይኽእል እየ። ስለዚ der Ober bringt den Gästen die Getränke። ሕጂ እቲ ኬላ ወይ ከዓ እቲ ዌይተር እንታይ የምፅኣሎም ኣሎ? ነቶም ኣጋይሽ Getränke። ስለዚ እቲ ነገራት እቲ ዝመፅእ ዘሎ እዚ die Getränke ንመን የምፅኣሎም ኣሎ? ነቶም ሰባት። ስለዚ ኣብዚ እንታይ ኢና ንርኢ? ሱብየክት። ኣብዚ ሕጂ ሱብየክት እዚ ወይ ሳብጀክት መን እዩ ነቲ ተግባር ዝፍፅሞ ዘሎ? Der Ober። ፕሬዲካት እዚ ኸዓ እቲ ቨርብ ማለት እዩ። እቲ ፕሬዲካት እቲ ቨርብ ነምፅኦ ኣለና ማለት እዩ። Den Gästen እዚኦም ኦብጀክት እዮም። ንዖም እዮም ዘምፅኣሎም ዘሎ። ስለዚ ኦብጀክት እዮም ንሶም። እዚኦም ከዓ እንታይ እዮም? ሰባት እዮም። ነቶም ሰባት ኩሉ ግዜ ብምንታይ ጌርና ንገልፆም? ብዳቲቭ ጌርና ንገልፆም ማለት እዩ። ስለዚ ፕሉራል Gäste ፕሉራል ስለ ዝኾነ ዳቲቭ ናይ ፕሉራል ተማሂርናዮ ኢና። Den ስለ ዝኸውን den Gästen ንብል። እንታይ የምፅኣሎም ኣሎ ንዝብል ወይ ከዓ ንዑ ንዝምልስ ሕቶ ድማ ብምንታይ ንምልሶ? ብኣኩዛቲቭ die Getränke፣ die Getränke ማለት እዩ። ስለዚ der Ober bringt den Gästen die Getränke ኢልና ንምልሳ ማለት እዩ። ስለዚ እዚ ኦብጀክት ወይ ከዓ ዳቲቭ ክኸውን ኣሎ። ፐርዞነን ወይ ከዓ ሰባት ማለት እዩ። Die Getränke ከዓ ኦብጀክት እዩ፣ ግን ብኣኩዛቲቭ። ክልቲኦም ኦብጀክት እዮም፣ ግን እቲኦም ነገራት ብኣኩዛቲቭ ንገልፆ። እቶም ነገራት ዛኸን ማለት እዮም። ነገራት ወይ ከዓ እቶም ሰባት ከዓ ብዳቲቭ ጌርና ንገልፆም ማለት እዩ። ስለዚ እዚ እቲ መሰረታዊ ንሕና ክንርድኦ ዘለና ወይ ክንፈልጦ ዘለና ክልተ ኦብጀክት ኣብ ሓደ ዛትስ ምስ ዝህልውና ማለት እዩ። ባይሽፒል ከምፅእ እየ ወይ ከዓ ኣብነት ማለት እዩ። Du gibst der Kollegin einen Stift። Du gibst der Kollegin einen Stift። ንስኻ ንመን ሂብካ? ነታ ኮሌግን፣ ኮሌግን መሳርሕትኻ፣ ንጓል ኣንስተይቲ ኮይናስ መሳርሕትኻ ማለት እዩ። ነታ መሳርሕትኻ እንታይ ሂብካያ? ሽቲፍት ሂብካያ። ሕጂ ክልተ ኦብጀክት ኣለኒ። ሓደ እንታይ እዩ? ኣነ ሳብጀክት እየ፣ ተግባር ፍፅሞ ኣለኹ። ነታ ኮሌገ ኣላኡ እንታይ ገለ ነገር ክኣህብ ኣለኹ። እቲ ዝወሃብ ዘሎ እውን ኣሎ ማለት እዩ። ስለዚ ክልተ ኦብጀክት ስለ ዘለውና ኣብዚ እንታይ ኢና ንገብሮ? ኩሉ ግዜ ነቲ ዝወሃብ ዘሎ ነገር ብኣኩዛቲቭ፣ ነቲ ዝወሃብ ዝቕበል ዘሎ ሰብ ከዓ ከም ዳቲቭ ክኸውን። ስለዚ die Kollegin ዝነበረት der ክኸውን ኣብ ዳቲቭ ማለት። ስለዚ du gibst der Kollegin einen Stift፣ ምክንያቱ der Stift ስለ ዝኾነ einen Stift ንብል ማለት እዩ። ካልእ ኣብነት ክንርኢ ኢና። Schenken du Kinder Schokolade ይብላ ኣሎ ማለት እዩ። ይቕሬታ። Schenken du Kinder Schokolade። ሕጂ ብ ይብላ ኣሎ። እንታይ ማለት እዩ? በሽቲምት። ነዚ ኪንደር ሲ ብበሽቲምት ኣርቲክል ጌርና ንስርሓዮ ማለት እዩ። ስለዚ du ይብላ ኣሎ። ብዛዕባ du ኢና ክንዛረብ። እዚ ሕጂ ንስርሓያ ብኸምኡ ጌርና ነቶም ቆልዑት እንታይ እስኻ እንታይ ትህቦም ኣለኻ? ሸኮላደ ትህቦም ኣለኻ። ስለዚ እቶም ቆልዑት ብዳቲቭ ድዮም ብኣኩዛቲቭ ሸኮላደ ብምንታይ እዩ ኢና ክንርኢ ማለት እዩ። ስለዚ ተረዲእና ኩላትና ብሓባር ኮይና ቅድም ንፈትና እሞ ናብታ መልሲ ክንከይድ ማለት እዩ። ይቕሬታ ቁሩብ ሰዓል ሓይመ ስለ ዘለኹ ቁሩብ ክስታይ ኮይነ ኣለኹ። ብዝኾነ schenken ቨርብ እዩ። Du ሱብጀክት ክንገብሮ ኢና። ኪንደር እቶም ዝወሃቡ ዘለዉ፣ ሸኮላደ ዝወሃብ ዘሎ ነገር ማለት እዩ። ስለዚ ቁሩብ ሕስብ ነብለና ማለት እዩ። ኦኬ፣ ናብ መልሲ ክንከይድና ማለት እዩ። ሕጂ du schenkst፣ ምክንያቱ du ኣብ ናይ schenken schenkst Kinder፣ ንኪንደር እንታይ ትህቦም ኣለኻ? Die Schokolade። እቲ ዝወሃብ ዘሎ ነገር እንታይ ኢልና ነርና? ኣኩዛቲቭ። ስለዚ die Schokolade ንኪንደር እንታይ ንገብሮም ኢና? Den Kindern፣ ምክንያቱ ፕሉራል ስለ ዝኾኑ du schenkst den Kindern die Schokolade። ሸኮላደ እንታይ ሂብካዮም ኣለኻ ማለት እዩ። Geschenkt፣ Geschenk ሂብካዮም ኣለኻ ማለት እዩ። ካልኣይቲ schreiben ich Freund SMS። ሕጂ ኣብ ፍሮይንድ በሽቲምት ዳስ ጌርና ወይ ከዓ ብማይነን ክንገብሮ ንኽእል ኢና። SMS ከዓኒ unbestimmt ጌርና ንስርሓዮ። ስለዚ ich schreibe፣ ich schreibe meinem ክብል እኽእል እየ፣ dem እውን ክብል እኽእል፣ ሽግር የብሉን። Ich schreibe meinem Freund። ስለዚ ነቲ ዝፅሕፈሉ ዘለኹ ሰብ ዳቲቭ ገብሮ ኣለኹ። Eine SMS። Ich schreibe meinem Freund eine SMS ኢልና ንምልሶ። እቲ ነገር ብዳቲቭ፣ ይቕሬታ፣ ብኣኩዛቲቭ፣ እቲ ሰብ ከዓ ብዳቲቭ ጌርና ንገልፆ ኣለና ማለት እዩ። ናይ C እንተዳሪእና፣ zeigen Kollegen du Fehler። ሕጂ ኮሌግን ቅድም ተፃሒፋ ስለ ዘላ፣ እታ ኮሌግን እያ ንዓይ ፌለር ናተይ ተርእየኒ ዘላ ማለት እዩ። ስለዚ እንታይ ክብል እየ? Die Kollegin zeigt dir den Fehler። ሕጂ die Kollegin እታ ጓል zeigt ንዓይ ተርእየኒ ኣላ እቲ ፌለር ማለት እንዲ ክብል ደልዮ። ንመን እያ ተርእዮ ዘላ? Du ንዓይ፣ dir den Fehler። ስለዚ ዳቲቭ መጀመርታ መፅእ፣ ብድሕሪኡ den Fehler ወይ ከዓ der Fehler ስለ ዝኾነ den ክኸውን ኣብ ኣኮዛቲቭ ማለት እዩ። ብድሕሪኡ ዘሎ erklären Lehrer wir Grammatik። ሕጂ ሌረር እዩ ዝገልፀልና ዘሎ ንዓና። እንታይ ክኸውን እዩ ሕጂ? Der ወላ ንበሎ፣ der Lehrer erklärt uns wir ዝነበረ uns die Grammatik፣ Grammatik bestimmt die Grammatik። ስለዚ ግራማቲክ መብዛሕትኡ ich ዝውዱ እንታይ ኢልና ነርና? Die እዮም ዝወስዱ። ስለዚ ሽግር የብሉን። ኣኮዛቲቭ ኣብ die ኻ die ስለ ዝኸውን ከም ዘላታ die Grammatik ይኸውን ማለት እዩ። ስለዚ ሕጂ እዚ ኣብነታት እየን ቁሩብ ብዛዕባ እዘን ክንገልፀን ዝፀናሕና ማለት እዩ። ከመይ ከመይ ጌርና ክልተ ኦብጀክት ኣኮዛቲቭ ዳቲቭ ክቕየሩ ኢና ንርኢ ማለት እዩ። ስለዚ ድሕሪ እዚአን ዝመፃኒ ድማ ብዛዕባ እንታይ ኢና ክንርኢ ማለት እዩ? ብዛዕባ ቮርትሽተሉንግ። እዚአን ሕጂ እተን ኣብዚ ቁሩብ ዝሕወሳና ዘለዋ ማለት እዩ። እምበር ክሳብ ዝፀናሕናዮ ኣብ A1 እውን ርኢናዮ ነርና ኢና ማለት እዩ። ስለዚ ኣብዚአን ቁሩብ ዝቕየራና ነገራት ኣለዋና፣ ወይ ከዓ ቮርትሽተሉንግ ወይ ከዓ ኣብ ናይ ፐርሶናል ፕሮኖመን ብዛዕባ ሰብ ክንስም ኣብ ንዛረበሉ ግዜ እቲ ቮርትሽተሉንግ መን ድሕሪ መን፣ ኣየናይ ኦብጀክት እዩ ቅድም ክመፅእ ዘለዎ፣ እቲ ዳቲቭ ድዩ እቲ ኣኮዛቲቭ ወላስ ኣየናይ እዩ ድሕሪ ክመፅእ ዘለዎ እዩ ክምለሰልና ደልየ ዘለኹ ማለት እዩ እዚ። ስለዚ ich gebe der Studentin das Buch ክብል ኣሎ። Ich gebe ንመን? ነታ ስቱደንቲን ጓል ስለ ዝኾነት፣ ስቱደንቲን ማለት ተምሃሪት ኣብ ዩኒቨርሲቲ ትመሃር፣ ግን ጓል ማለት እዩ። ኩሉ ግዜ እየን ጓል ዝውክል። Ich gebe der Studentin das Buch። Das Buch ከዓ das Buch ስለ ዝወስድ ኣኮዛቲቭ ኮይኑ das Buch ኮይኑ ኣሎ ማለት እዩ። ስለዚ ich gebe der Studentin das Buch ኢለ። Why not? ስለምንታይ ich gebe das Buch der Studentin ክብል ዘይክእል? ሕጂ ኣብዚ እቲ ቮርትሽተሉንግ እንታይ ሕግታት ኢና ክንክተል ዘለና ኢና ክንርኢ ማለት ኢና ኢሎም መዓልቲ ቀንዲ ኣርእስትና ማለት እዩ። ስለዚ ich gebe der Studentin das Buch ትብላ ኣሎ። ኦኬ፣ ኣብዚ ሕጂ እንታይ ንርኢ ኣለና? ኣብዚ እንታይ ንርኢ ኣለና? Zwei Substantiv፣ zwei Substantiv ንርኢ ኣለና ኣብዚ ማለት እዩ። Zwei Substantiv። ስለዚ ኣብዚ der Studentin ሓደ ሱብስታንቲቭ እዩ፣ das Buch ካልኣይ ሱብስታንቲቭ ማለት እዩ። ስለዚ ክልተ ብሱብስታንቲቭ እንተ ደኣ ንገልፆም ኣለና ኮይና ወይ ከዓ ከም ዘለዎም እቶም ኣስማት እንተ ደኣ ንገልፆም ኣለና፣ ዝኾነ ፕሮኖመን እንተ ደኣ ንጥቀም ኣለና ኮይና፣ ኩሉ ግዜ እንታይ ኢና ክንጥቀም ዘለና ማለት እዩ? ዳቲቭ ቅድም ነምፅኦ፣ ብድሕሪ ኣኮዛቲቭ ነምፅኦ ማለት እዩ። እዚ መዓስ ይብሉ ኣለኹ? ክልተ ከም ሽሞም ከም ዘለዎ ኣብ ዝጥቀመሉ ግዜ ቅድም ዳቲቭ እንዳን እንታይ ይመፅእ? ኣኮዛቲቭ ይመፅእ። ስለዚ በዛ ሕጊ እዚኣ ተኸቲለ ich gebe der Studentin das Buch፣ ich gebe der Studentin das Buch ኢለ ኣምፅኦ ኣለኹ። እዚ ክልተ ሱብስታንቲቭ ምስ ዝህልዉ ማለት እዩ። ቅድም ዳቲቭ ለና ኣሎ und dann ኣኮዛቲቭ። መጀመርታ ዳቲቭ ይፅሕፍ፣ ብድሕሪኡ ኣኮዛቲቭ ይፅሕፍ ማለት እዩ። ከም ዘላታ ንሳ እታ ኣብነት ich gebe ኣብ ክንዲ der Studentin ትብል ዘላ ihr das Buch እብላ ኣለኹ ማለት እዩ። ስለዚ ነዚ der Studentin ዝነበረ ብፐርሶናል ፕሮኖመን ክቕይሮ ኣለኹ። Der Studentin እንታይ ኢልና ነርና? ጓል እያ፣ sie ማለት እዩ። ናይዚ ኣብ ፐርሶናል ፕሮኖመን ኣብ ዳቲቭ ክኸውን እንተ ደኣ ኮይኑ እንታይ ክብል እየ? ንዓኣ ሂበያ ዝብል ዘለኹ ihr ክኸውን እዩ ማለት እዩ። ስለዚ ich gebe ihr das Buch፣ ነዚ ihr ገይረ ኣምፅዮ ኣለኹ ማለት እዩ። ስለዚ ኣብዚ ኸ እንታይ ኢና ንርኢ ዘለና? ፕሮኖመን ኡን ሱብስታንቲቭ። ኣብዚ ፕሮኖመን ንርኢ ኣለና፣ ኣብዚ ኸዓኒ ሱብስታንቲቭ ንርኢ ኣለና ማለት እዩ። ስለዚ ኣብ ከምዚ ዓይነት ድማ ኩሉ ግዜ ነየን ኢና ንፅሕፎ? መጀመርታ ነየን ኢና ክንፅሕፎ ዘለና ማለት እዩ? ንፕሮኖመን ኡንደን ሱብስታንስ ማለት እዩ። ቅድም ኩሉ ግዜ ፕሮኖመን ሱብስታንቲቭን ምስ ዝህሉ ኩሉ ግዜ ነቲ ፕሮኖመን ንፅሕፎ፣ ብድሕሪኡ ንመን ነምፆ? እቲ ሱብስታንቲቭ ነምፆ ማለት እዩ። ብዘየገድስ እቲ ዳቲቭ ድዩ ኣኮዛቲቭ። ኣብዛ ኬዝ እዚኣ ግን እንታይ ክኸውን ኣሎ? እዚ ዳቲቭ ኣጋጣሚ እሱ ስለ ዘሎ ፕሮኖመን ተፃሒፉ ንዑ ብቕድሚት ገይረዮ፣ ዳስ ቡኽ ከዓኒ ብድሕሪት ገይረዮ ኣለኹ ማለት እዩ። ኩሉ ግዜ ግን ፕሮኖመን ብቕድሚት ይመፅእ ማለት እዩ። ንኣብነት ነዚኣ ፕሮኖመን ቀይረ፣ ዳስ ቡኽ ፕሮኖመን ቀይረ፣ ነዚኣ ከም ዘላታ ዴር ሽቱደንት እንተ ደኣ ገይረ እንታይ ክትከውን እያ? Ich gebe es። ሕጂ እንታይ ትኾን? እታ ቡኽ ትመፅእ es፣ der Studentin፣ der Studentin ትመፅእ ትግምጠል ማለት እዩ። እዚ ኸ እንታይ እዩ? ኩሉ ግዜ ፕሮኖመን ሱብስታንቲቭ። ምኽንያቱ እቲ ቡኽ ፕሮኖመን ንገልፆ ኣለኹ፣ ፕሮኖመን ንገልፆ ስለ ዘለኹ ንሱ እየ ኣብ ካልኣይ ደምፅኦ ማለት እዩ። ኣብ ድሕሪ እቲ ቨርብ ደምፆ es ወይ ከዓ እቲ ፕሮኖመን ማለት እዩ። ምኽንያቱ እዚ ብሱብስታንቲቭ ወይ ከዓ ብስም ስለ ዘሎ ማለት እዩ። ከምዚ ምስ ዝኸውን ከዓኒ እቲ ዳቲቭ ገለ ደይኮነ ዘገድሰኒ፣ መጀመርታ እቲ ፕሮኖመን ዘገድሰኒ ማለት እዩ። ስለዚ እዚኣ ፕሮኖመን ሱብስታንቲቭ ክልቲአን እዚአን ማለት እዩ። ብዘየገድስ ihr ጌርናዮ እዚ ዳቲቭ ብምዃኑ ጥራሕ ደይኮና፣ በይና እሳ ፕሮኖመን ስለ ዘላ፣ ኣብዚ ኸዓ እሳ ጥራሕ ፕሮኖመን ስለ ዘላ es ነምፅኣ ማለት እዩ። እዚ ከዓኒ ሓደ ካልእ ሞግሊሽካይት ማለት እዩ። ፕሮኖመን und dann ሱብስታንቲቭ። መጀመርታ ፕሮኖመን ንፅሕፍ፣ ብድሕሪኡ ሱብስታንቲቭ ንፅሕፍ ማለት እዩ። ሕጂ እዚ ናይ ቮርትሽቶሉንግ ማለት እዩ። ኣዝዩ ኣገዳሲ ነገር እዩ። ክልቲኦም እንተ ደኣ፣ ክልቲኦም ብፐርሶናል ፕሮኖመን ገይረ ይገልፆም ነይረ እንተዝኸውን ከ መን ቅድሚ መን እዩ ክመፅእ ዘለዎ ንርኢ ሕጂ። Zum Beispiel, ich gebe es ihr. Ich gebe es ihr. ሕጂ ንዓስ ንሱ ክህባ እየ። ሕጂ ግምጣል ናይ እዚ ዝኸውን ኣሎ ማለት እዩ። እንታይ ይኸውን ኣሎ? ክልቲኦም ብፐርሶናል ፕሮኖመን ኣብ ዝገልፀሎም ግዜ ግን እንታይ ንጥቀም? መጀመርታ እቲ ዳቲቭ ደይኮና እቲ ኣኮዛቲቭ ኢና ነምፅኦ። Zwei Personalpronomen፣ ክልተ ፐርሶናል ፕሮኖመን ኣብ ንጥቀመሉ ግዜ እንታይ ኢና ክንፅሕፍ ዘለና? ቅድም ኣኮዛቲቭ ንፅሕፎ፣ ብድሕሪኡ ድማ እንታይ ንፅሕፎ? ዳቲቭ ንፅሕፎ ማለት እዩ። ኣኮዛቲቭ und dann ዳቲቭ ንፅሕፍ ማለት እዩ። ስለዚ ኣብ ከምዚ ግዜ ድማ ኣኮዛቲቭ und dann ዳቲቭ ንፅሕፎ ማለት እዩ። እንተ ደኣኒ ብክልቲኦም ፐርሶናል ፕሮኖመን ገይረ ዝገልፆም ኣለኹ ኮይነ ማለት እዩ። ስለዚ እዚአን ቁሩብ ሕፅር ዝበላን ኣገደስቲ ዝኾነ ሰብ ኣብዚ ደረጃ እዚ ዝበፅሐ ክፈልጦ ዝግባእ ማለት እዩ። ብፍላይ ኣብ ናይ ሽራይብን ማለት እዩ። ብሪፍ ሽራይብን ክንገብር ከለና ገለገለ ቁሩብ ኣብ ፈተና ማለት እዩ። እዚ ኣገዳሲ ይኸውን ማለት እዩ። ስለዚ ቁሩብ ኣብነታት ኣዳልየለና ኣለኹ ነዚአን ማለት እዩ። ናብአን ክንመፅእ ኢና። Zum Beispiel, empfiehlst du Max das Restaurant? ማለት እዩ። Empfiehlst du Max das Restaurant? ንማክስ እዛ ሬስቶራንት እዚኣስ empfehlen ትገብሮ ዶ? ወይ ከዓ ከምዚ እሳስ ከመይ ክንብላ፣ ከም ምኽሪ ወይ ከዓ ንዓስ ትበቕዖ ዶ? ወይ ከዓ ንዑስ እታ ሬስቶራንትስ ንዑስ ትብሎ ዶ ማለት እዩ። ተማኽሮ ዶ ንቓል ክኸይድ ንበሎ ማለት እዩ። ቃል ብቓል ክብሎ ናይ ክእል ንኸውን። Empfiehlst du Max das Restaurant? ብለካ ኣሎ። ሕጂ ብያ ጌርና ንስራሕ እያ። ያ ጌርና ሕጂ እዚ du ኣሎ፣ ማክስ ኣሎ፣ das Restaurant ኣሎ። ስለዚ ich እንዴ ኣነ ich du ይብሎ ኣሎ፣ ንዓዩ ich ክብል እሱ ሱብጀክት ፍሉጥ ነገር እዩ። ማክስ ኣለኒ፣ ንማክስ ከዓኒ እንታይ empfehlen ክገብሮ ዘለኒ? Das Restaurant። ስለዚ ክልተ ኦብጀክት ኣለኒ ኣብዚ ማለት እዩ። ሱብጀክት፣ ቨርብ፣ ክልተ ኦብጀክትን ኣለውኒ ማለት እዩ። ስለዚ ያ ክብል እየ። Ja, ich empfehle es ihm። ምክንያቱ ክልተ ዳቲቭ ወይ ከዓ ክልተ ፕሮኖመን እንተ ደኣ ይጥቀም ኣለኹ ኮይነ እንታይ ኢለ ነይረ? ቅድም መን ኣምፅኦ ኢለ ነይረ? ቅድም ኣኮዛቲቭ እየ ደምፅኦ ኢለ ነይረ ማለት እዩ። ስለዚ ቅድም ኣኮዛቲቭ ስለ ዘምፅኦ ንes ወይ ከዓ ነታ das Restaurant ዝነበረት es ገይረያ፣ ንማክስ ከዓ ihm ገይረዮ ኣለኹ ማለት እዩ። ፐርሶናል ፕሮኖመን ወዲ ማክስ ወዲ ስለ ዝኾነ ማለት እዩ። Ja, ich empfehle የስ፣ im ትኸውን ኣላ ማለት እዩ። ብግምጣሉ ነይሩ ሕጂ ብዙሕ ፈተነታት ክንፍትን ንኽእል ኢና። ንኣብነት ja, ich empfehle es im ዘላ መን ክኸውን ማለት ክኸውን ይኽእል ማለት እዩ። ወይ ድማ እንተ ደኣ ክልቲኦም ፅሑፎም ኣሎ ኮይና ከዓ ja, ich empfehle፣ እዚ ማክስ ዝብሎ ዘለኹ ከም ዘለዎ ክኸውን ማክስ ክብሎ ክእል። Ich empfehle Max das Restaurant ብሽሙ እንተ ደኣ ክወፅኦም ኣለኹ እዩ ማለት እዩ። ስለዚ ከም ድላይ ነገር ክንምልሶ ንኽእል ኢና። ስለ ከም ኣብነት ጥራይ ክልቲኦም ፐርሶናልፕሮኖመን ገይረ ዘለኹ ማለት እዩ። ባዕልና ኩሉ ጌርና ክንፍትኖ ንኽእል ኢና፣ ሽግር የብሉን ማለት እዩ። Bringst du uns die Pakete mit? እንታይ ማለት እዩ? Bringst du uns die Pakete mit? ሕጂ ድኾን ነቲ ፓኬት ወይ ከዓ ነቲ ንብረታት ክትማልኣልና ትኽእል ዲኻ ይብልዎ ኣለዉ። Ja ክብል እየ። ሕጂ uns ዝብሉ ኣለዉ ብዙሓት እዮም ማለት እዩ። ንዖም እየ ክማልእ ኣሎ። ፓኬት ከዓኒ ብዙሕ ፓኬት ኣሎ ማለት እዩ። ስለዚ ja, ich bringe euch ንዓኹም ከምፃልኩም የብሎም ኣለኹ ማለት እዩ። ሕጂ euch, ich bringe euch die Pakete። ሕጂ ኣብዚ euch እጥቀም ስለ ዘለኹ ወይ ከዓ ዳቲቭ እጥቀም ኣለኹ ኣብዚ ምሽ፣ ኣብዚ ከ እንታይ እጥቀም ኣለኹ? ሱብስታንቲቭ። ኩሉ ግዜ እዚ ምሕሳብ እውን ኣየድልየንን። እንተ ደኣ ሓዲኦም ፐርሶናልፕሮኖመን ሓዲኦም ከዓኒ ሱብስታንቲቭ ኣምፅኦም ኣለኹ ኮይነ ኩሉ ግዜ እቲ ፐርሶናልፕሮኖመን ብቕድሚት ክመፅእ ክኽእል ኣለዎ ኢልና ነርና ማለት እዩ። ስለዚ ich bringe euch die Pakete ንብል ነርና ማለት እዩ። ሕጂ ከምዚኣ ጌርና ክንምልሶ ንኽእል ኢና፣ እዚ ሽግር የብልናን ማለት እዩ። ስለዚ መበል ሳልሰይቲ zeigst du Sarah das Museum? Zeigst du Sarah das Museum? ሕጂ ነቲ ሚዚየም ወይ ነቲ ቤተ መዘክር ንሳራ እስከ ተርእያ ትኽእል ዲኻ ይብሉ ኣለዉ ማለት እዩ። ስለዚ ja, ich zeige es Sarah። Ja, ich zeige es Sarah። ሕጂ es ኣብዚ ብፐርሶናልፕሮኖመን ገልፆ ስለ ዘለኹ፣ ሳራ ኸ ብሽማ ገልፃ ስለ ዘለኹ፣ ሳራ ድሕሪት ትመፅእ፣ es ግን ቅድሚኡ መፅእ ማለት እዩ። ከምቲ ኣቐዲምና ዝረኣናዮ ja, ich zeige es Sarah። ሕጂ ክልቲኦም ብቨርብ ጌርና ተንጥቀመሎም ገ፣ ብኖመን ከም ዘለዉ ጌርና ተንጥቀመሎም እንታይ ክኾን ይኽእል? Ja, ich zeige Sarah das Museum ከም ዘላታ ማለት እዩ። ስለዚ ወይ ድማ እንታይ ክንብል ንኽእል? Ich zeige ihr፣ ንዓ ሳራ ጓል ስለ ዝኾነት፣ ich zeige ihr das Museum እውን ክብል ይኽእል ነይረ። ወይ ከዓ ድማ ich zeige es ihr እውን ክብል ይኽእል ነይረ ማለት እዩ። ስለዚ ብዙሕ ሞግሊሽካይት ኣለና። ጥራይ ኣነ ክትርድእዎ ዝደለኹ እታ ኣቐዲመ ዝገለፅክዋ ማለት እዩ። ኤን መዓስ እንታይ ኢና ቅድሚት ድሕሪት ነምፅኦ ንርኣዮ ወይ ከዓ ደጊምና ንፍለጦ ማለት እዩ። Schreibst du mir die Adresse auf? እቲ ኣድረስ ክትፅሕፈለይ ትኽእል ዲኻ ንዓይ ይብሉ ኣለዉ ማለት እዩ። Ja, ich schreibe dir die Adresse auf። ሕጂ dir፣ ሕጂ እዚ dir ብምንታይ ይገልፆ ኣለኹ ማለት እዩ? ብፐርሶናልፕሮኖመን ገልፆ ስለ ዘለኹ ብዳቲቭ ገይረዮ። Die Adresse ግን ብምንታይ ይኸውን ኣሎ ማለት እዩ? ብኣኩዛቲቭ ወይ ከዓ በቲ ሱብስታንቲቭ ኮይኑ ይመፅእ ስለ ዘሎ እሱ ንድሕሪት ተምፅኦ ኣለኹ ማለት እዩ። እዚ auf ሽግር የብሉን። እዚ ምኽንያቱ ትረንባርን ቨርብ ስለ ዝኾነ ትረንባርን ከዓ እቲ ሓደ ክፋል ንድሕሪት ይመፅእ ርኢና ነርና ማለት ሽግር የብሉን። ስለዚ ክቡራት ተኸታተልትና፣ ናይ ሎም መዓልቲ ዝበልኩወን ሕፅር ዝበላን ኣገደስትን መደባት እዚአን ነይረን ማለት እዩ። ቁሩብ ሓጊዘናኹም ክኾና ተስፋ ይገብር። ስለዚ ክሳብ እቲ ዝመፅእ ዘሎ ሰሙን ሓድሽ ፕሮግራም ወይ ከዓ ሓዳሽ ኣርእስቲ ሒዘ ክሳብ ዝመፅእ ቁሩብ እዚአን ፈቲንኩመን ክትፀንሑ፣ ዝበለፀ እውን ኣብ ኮመንት መልስኩም ክትፅሕፉ ደስ እንዳበለኒ ማለት እዩ፣ ክትፈታትንዎ ተስፋ ገብር። ስለዚ እዚአን ሕቶታት እዚአን ገዲፈልኩም ክፋነወኩም እየ ማለት እዩ። ስለዚ ቀዳመይቲ እንታይ ትብል ኣላ? Erzählst du dem Onkel die Geschichte? ብያ ጌርና ከምታ ቀዲምና ክንሰርሕ ዝፀናሕና ጌርና ንስራሓያ ማለት እዩ። Erzählst du dem Onkel die Geschichte? ሽዑ ja ኢልና ich ኢልና ንመልሶ ልክዕ ከምተን ምናልባት ተዳ ዘይተረዳእና ከመይ ከም ዝስራሕ ከምዛ ቀቅድሚኣ ክገልፃ ዝፀናሕኩ ስላይድ ከምኣ ጌርና ክንምልሶም ንኽእል ማለት እዩ። ስለዚ erzählst du dem Onkel die Geschichte? B, erklärst du den Touristen den Weg? C, schickst du der Tante die Blumen? D, bietest du den Freunden deine Hilfe an? E, verkaufst du mir den Wagen? ይብለና ኣሎ ማለት እዩ። ስለዚ እዚአን ልክዕ ከምኡ ጌርና ዝበለፀ ብፐርሶናልፕሮኖመንን ብሱብስታንቲቭን እንዳሓዋወስና ክንሰርሖ ቁሩብ ከመይ ከም ተረዳእና ክመዝን ምኸኣልኩ። ብዝኾነ ግን ጽቡቕ ዝኾነ መልስታት ንክትምልሱ ተስፋ እገብር። ስለዚ፣ ሕጂ እውን ደጊመ ደጋጊመ ሰናይ ዘሎ ወይ ከዓ ናይ ሕጉስ ሰሙናት ክኾነልና እንዳተመነኹ ክሳብ ዳግማይ እንራኸብ ኣብ ዘለናዮ ሰላምን ጥዕናን። ቻው።